شالوم شالوم بيتسب እግዚአብሔር አምላኽ ሰላም ጸጋናይ ክርስቶስ ምስ ኩልኹም ከመይ ጸኒሕኩም ኣነ ሓውኹም ሰላሕ ኣዲኒ እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና እዩ ሎሚ ድማ ነዚ መዓልቲ ንልብኹም ዘጸናንዕ ዝበለጸ ቃል ጥበብ ክትካፈሉ ኢኹም ክብርና ኣምላኽና ይኹን ሎሚ ንካፈሎ ቃል ናይ ውሽጥኹም ንኹሉ ኣይትንገሩ ናይ ውሽጥኹም ንኹሉ ኣይትንገሩ ካፍታ ሓደ ኣብ ህይወት ክትጥንቀቑ ዘለኩም ኢቭን ወላ ክርስቲያናት ከማን እንትኾኑ ንኹሉ ክርስቲያን ናይ ውሽጥኹም ኣይትንገሩ ንኹሉ ሰብ ናይ ውሽጥኹም ኣይተካፈሉ ጸገምኩም ክኸውን ይኽእል እስኹም ጥራሕ ትፈልጥዎ ምስጢርኩም ክኸውን ይኽእል ንኹሉ ኣይትንገሩ ምኽንያቱ ንኹሉ ምንጋር መሊሱ ጸበባን ሽግርና ህይወትኩም ከም ደምጸልኩም ርግጸኛታት ኩኑ ቅድሚ ምንጋርኩም ንመን ከም ትነግሩ አስተውዕሉ ምኽንያቱ ኣብ ህይወት ዝተፋላለዩ ሰባት እዮም ዘለዉ ኣብ ህይወት ዝተፋላለዩ ሰባት እዮም ዘለዉ መጽሓፍ ቅዱስ ክዛረብ ከሎ ምሳሌ ከምዚ ኢሉ ምሳሌ ምዕራፍ 11 ጥቕሲ 13 እና ሓመየ ዝዘውርሲ ምስጢር ይቐልዕ እቲ ኡምን ልብ ዘለዎ ግና ንነገር ይስውሮ ርኢኹም ነገርካ ዝንገር ነቲ ኡሙን ልቢ ዘለዎ ንዕኡ ጥራሕ እዩ ምኽንያቱ ነቲ እንዳ ሓመየ ዝኸይድ ነቲ ናይ ሰብ ወረ ኣኻኺቡ ክመፀኩም ዝውዕል ሰብ ናትኩም ወረ ኣኻኺቡ ከዓ ዝበፅሖም ሰባት ከም ዘለዉ ኣይትረስዑ እቲ ናይ ካልኦት ጠራቒሙ ናባኹም ዝመጽእ ናትኩም ኣኻኺቡ ናብ ካልኦት ከም ዝኸይድ ኣይትረስዑ ክትዛረቡ ከለኹም ምስጢራትኩም ክትነግሩ ከለኹም ሜቢ ጸሎት ደሊኹም ክትኮኑ ትኽእሉ ንጽንናዕ ክደሊ ትኽእሉ ምክፋል ንሰብ ከድልየኩም ይኽእል እዩ እዎ ሓቂ እዩ ነካፍሎም ሰባት ኣብ ህይወትና የገድሱና እዮም ግን ንጸለይቲ ደኣ እምበር ንኣውሬይቲ ኣይንንገር ኣውሬይቲ ክርስቲያናት ምንም ኣይጠቕሙኹምን እዮም ወረናትኩም ደኣ ክዝርግሑልኩም እዮም እምበር ኣይክንብርከኹልኩምን እዮም ገለ እንተነገርኩሞም ስሌኹም ይንብርከኹ ገለ እንተነገርኩሞም ስሌኹም ይህውትቱ ስለዚ ኣብ ውሽጥኹም ዘሎ ንመን ኢኹም ትነግሩ ምስ መን ኢኹም ተካፍልዎ ርግጸኛታት ክትኮኑ ኣለኩም ነውረይቲ ጉዳይ ካይንገርን እዩ ንወረኛታት ነገርካ ኣሕሊፍካ ኣይወሃብን እዩ ክርስቲያናት ኮይኖም ወረኛታት ኣለዉ ክርስቲያናት ኮይኖም ተዛረብቲ ኣለዉ ክርስቲያናት ኮይኖም ሓመይቲ ኣለዉ ክርስቲያናት ኮይኖም ድማ እሙን ልቢ ዘለዎም ንነገር ሰወርቲ ኣለዉ ንገለ ጉዳይ ካሕሊፍካ ክትቦም ከለኻ ኣቅድሚ እግዚኣብሔር ስሌኻ እንዳነብዑ ነገር ካብ ልቦም እዮም ዝስውሩልካ ንገለ ግን ዝነገርካዮም መዓልቲ ኣይ ደቂቕ ኣይ መዓልቲ ኣብ ካልእ ቦታ በፂሒ ይጸንሐካ ጉዳይካ በዚ መንገዲ እዚ ኣብ ህይወት ብዙሓት ሰባት ተሃሪሞም እዮም ኣብ ዘመን ናይ ክርስትና ንእስነተይ ቅድሚ ነዊሕ ዓመታት ኣነ እኳ ንባዕለይ ክሳዕ ንክርስቲያናት ድጸልቀሉ ወቕቲ መጺኒ ነይረ እዩ ምኽንያቱ ንማንም ዘይንገር ምስጢረይ ንሰብ ምሰካፈልኩ ናብ ኩሉ ቦታ ስለ ዝበተኑለይ ኣዘይ ብጎይታ ቆልዓ ስለ ዝነበርኩ ቅድሚ ነዊሕ ዓመታት ስለ ዝነበረ ኤርትራ ድሕሪ ብዙሕ ግን እግዚኣብሔር ኣምላኽ ምሂሩኒ እግዚአብሔር አምላኽ ስሙ ይባረኽ ሎሚ ድማ ንዓኹም ኣሕዋተይ እዚ ቃል ሸር ይገብረኩም ኣለኹ ተሃዊኽኩም ምስጢራትኩም ንሰብ ኣሕሊፍኩም ኣይተሃቡ ተሃዊኽኩም ምስጢራትኩም ንሰብ ኣይትንገሩ ተሃዊኽኩም ምስጢራትኩም ኣይትቕልዑ ወይ መንፈስ ቅዱስ ይምርሐኩም ወይ ቶም ትነግርዎም ሰባት ኣጸቢቅኩም ፍለጥዎም መጽሓፍ ቅዱስ ከምዚ ኢሉ ምሳሌ ምዕራፍ 20 ጥቕሲ 19 ከምዚ ይብል እቲ እናዞረ ዝሓሚ ምስጢራት ይቐልዕ ስለቲ ምስቲ ከናፍሩ ዘግፍሕ ሰብ ኣይትተሓወስ ርኢኹም ምስ መን ትሕወሱ ከማን ክትፈልጡ ኣለኩም ኢሉ መጽሓፍ ቅዱስ ገለ ከናፍሮም ደግፍሑ ሰባት ኣለዉ ንምዝራብ ቁልጥፋት ሰባት ኣለዉ ንምውራይ ቁልጥፋት ሰባት ኣለዉ ምስጢራት ንምቕላዕ ቁልጥፋት ሰባት ኣለዉ ምስጢር ብዝተቐልዐ መጠን ድማ ንበዓል ምስጢር ጎዳኢ እዩ ምስጢር ብዝተቐልዐ መጠን ንበዓል ምስጢር ሓሳይ እዩ ስለዚ ገለገለ ኣብ ህይወትኩም ዝመፁ መከራታት ከተማኽርዎም ዘይግብአኩም ሰባት ስለ ዘማኽርኩሞም እዩ ክትነግርዎም ዘይግብአኩም ሰባት ስለ ዝነገርኩሞም እዩ ጸሎት ዘይጽልዩ ሰባት ብዙሕ ኣይተማኽርዎም ምንም ኣየምጽልኩምን እዮም ምንብርካኽ ደይፈትዉ ሰባት ብዙሕ ኣይተማኽርዎም ምንም ኣየምጽልኩን እዮም ከውሪ ዝውዕሉ ሰባት ብዙሕ ኣይተማኽርዎም ምንም ኣየምጽልኩምን እዮም ኣምላኽ ሰማይ በዚ ጥበብ ይባርኽኩም ንስኹም ብሉጻትን ክቡራትን ኢኹም ሻሎም